حزو سلامتنا تقبلوا نايزا channelنا تعزبتي كميلكم تصنحوا نزي اوان زبلنا يم زينا حيزلكم قريب لهون مقتالكم بخبر عدم كبرى سماعتي بالكز زبل اوان وحبريتا ناي يوتيوب channelنا مزصعنوا اقدم ملختي دما نوتيفيكيشن انتان كبصحكم زيناتات بوان خدكاتاتلو نزانا يوتيوب channel سبسكرايب بمقبال ناي دول ملكت متواق ايترسعون اوغندا مس منغستي اترا خزت موسانا استحلالخو خناتات سدتنياتاتن زباو سلام نمرقات أمريكا مس إثيوبيا بمتحبار كسرح مغانا تقليتو عب إثيوبيا قجت فالو ما أسرتن سقات حلوة سبعة مسلات كوينهم كم زقطلو تقليتو ترامس إيران تغيرز نبره تخصو دوناي مبال سمع خمزة بقع قليتو منقس السودان نت بأمريكا زقربه ناي سلام منقد مقبل على إسيف كاب كلن كتماتات كوتس قدمخونت أغميتو بخبركم تخاتاتلتنا إذن كالأم بزرزي حزركم كقربه سنايت عنهيد ኣብ ኡጋንዳ ሚኒስተር ድልውነትን ሓደጋን ስደተኛታት ሳሚ አንጎላ ቁጽሪ ዖባ ዝሓቱ ዘለዉ ኤርትራውያን ስደተኛታት ንምንታይ ውስጥ ከም ዘለዉ ንምፍላጥ ምስ መንግስቲ ኤርትራ ክዝቱ ምዃኑ ገሊጹ ስጉምቲ እዚ ኡጋንዳ ንሙሉ ዓመት ኣቋሪጻቶ ጽንሐት መቕባል ስደተኛታት ዳግማይ ድሕሪ ምጅማራ እቲ ቁጽሪ ስደተኛታት ካብ 56299 ናብ ልዕሊ 70,000 ድሕሪ ምዕራጉ ዝሰዓበ እዩ بمسرت مربب حبريتا نايل بوست ات مينيستر اب كامبالا مسرحتنياتات كفل سدتنياتات بيت صحفت قدما مينيستر اب زغبر اخيبا مينيستر دلونتن حدغان سدتنياتات سام انغولا كاب ايرترا ناب اوغندا زوح زلو قص سدتنياتات نمنتاي وسكم زلو نمفلات مس منغست ايرترا خزاررب قالات يلو ات مربب حبريتا خمس صبصبو انغولا بزعباته اب ايرترا زلو مسغار ناوسخ زخي زلو قص سدتنياتات زي مطعمو سغاتو خغلص كلو قص سدتنياتات ايرترا ناب لعل 70,000 ديبو بمهلاو ኤርትራ ኣብ ዝዋን ዝምርጋዕ ዘለዋ ብምዃና ስጋኣት ከም ዝሓደሮ ተዛሪቡ እዚ ቁጽሪ እዚ ካብቲ ኣብ መወዳእታ 2025 ዝነበረ ብምዝጋብ ብብዝሒ ብልዑል ደረጃ ምውሳኹ ንኡጋንዳ ከቢድ ቁጠባዊ ጾር ፈጢሩላ ከም ዘሎ እዩ ዝግለጽ ዘሎ ኡጋንዳ ካብ ለገስቲ ሃገራት ትረኽቦ ዝነበረት ሓገዝ ምጉዳሉ ሰበስልጣን ክገልጹ ጸኒሖም እዮም ብተወሳኺ መንግስቲ ኡጋንዳ ኣብ ኤርትራ ኩናት ኣብ ዘየለወሉ ክንዲ ዝውሓት ስደተኛታት ዘተሓሳስብ ምዃኑ ብምግላጽ ስክፍቱ ምስ መንግስቲ ኤርትራ ክዘራረበሉ መደብ ከም ዘለዎ እዩ ዝገልጽ እንተኾነ ውሓት ስደተኛታት ኤርትራውያን ካብ ኩናት ወጻኢ ካልእ ብዙሕ ዝተፈላለዩ ምኽንያታት ከም ዘለዎ እዩ ዝፍለጥ ቢቢሲ ናብ ቤት ጽሕፈት ድልውነት ሓደጋን ስደተኛታት ካልኦት ሰበስልጣን ብዛዕባ እዚ ጉዳይ ንምዝራብ ኢሜይል እኳ እንተጻሕፈ ገና መልሲ ኣይረኸበን ዘሎ ኣብ ኡጋንዳ ንልዕሊ 10 ዓመት ዝተቐመጠ የማነ ሃይለ እዚ ሓበሬታ ኣብ ማሕበራዊ መራኸቢታት بجيجا تجانينو خمس قرابة بمجلات منيستر سام إيلانغوا أبز حدش تتأيس منجستي أوغندا بزعبا قدايس دتنياتات ككتاتل استمززيو كما حدش منيستر متن نتأثرها نايتي منيستر بحافظ شمس راحتنياتات نايستفلالو يجنفرات نايتي منيسترن أبز كايدو زنبرة ليلا ذهبو ريتيلو قتيلو استفلي حدش نجزلو أي مثلاً نبورنا حدش سبستان مكيرن تستمدبولو تكالات نمفلاتن أبزلو لخونتاتون بزقبا أصنعيكا نوعهم زمتن بوليسن حقتاتن نمنداي كحق الزخل زبولو دا أمبر نتوم أبزي زلو نبات سدتنياتات بقطها تسألو استزاربو يخون ويون حاجز تزرقها حابيتا يلن كبل يبره كلتا عوبا حتانا بكينا زمت أسمان كقلت زيدالها عرتراوين نتمسرح أتاوت أسل زخونة نابو غاندا خدا أن حسبا أما حبراو مرخبتات نتا حبريتا مسرعيا سقاعت كم زفت أرلن قليتان عن تغاباتن اتبيميلسر زوص حبريتا حد غيرنا كتبل تقلت انتخونه يمانه اوغندا كساب حجي حدش سدتنياتات مقبال دو كم زي بلت زقلت حدش مغلصي كم زي ليو زحبر تقدم منيستر دلونتن حدغان سدتنياتات زنبره هيرالي اونك اتعامتاو كابت كلا سدتنياتات حبرات هاغرا زرخبو زنبرو 240 مليون دولار حجز ناب تحت 18 مليون دولار بمنكايو وتتصرا من قدعه حزبهم كم زودقيو غليص نيرو تمينستر مودات حدار 2025 ኣብ ዝሃቦ ሓበሬታ ምስተን ስደተኛታት ዝመጹለን ሃገራት ኩናት ደው ኣቢለን ሰላም ከንግሳን ተሰደዱ ዜጋታትን ክመልሳን ይዘራርቡ ምህላው ሓቢሩ ነይሩ እዩ ምስቶም መንግስታት ኣብ ዘተለና ዋላ እኳ እተን ሃገራት ኡጋንዳ ጣልቃ ተኣትወን ከም ዘለዋ ዝሓስባ እንተኾነ ንሕና ግን ገና ተስፋ ኣይቆረጽናን ኣለና ምክንያቱ ናብ ሓደ ስምዕ ክበጽሕለዎም ተጻውርነት ክህልዎምን ዜጋታቶም ከም ዝመልሱ ክገብሩ ይግባእ ክብል ገሊጹ ነይሩ ኤርትራውያን ሓተት ተዕባ ብዛዕባ ናብ ኡጋንዳ ክውሕዙ ዝገበሮም ረቋሒታት ምስቲ ኣብ ጎራብቲ ሃገራት ዘሎ ዘይምርጋዕ ዝተሓሓዙ እዩ ታና ዓመታት ከም ካልእቲ ሃገሮም ዝጥቀሙላ ጸንሑ ሱዳን ኣብ 2023 ናብ ከቢድ ኩናት ሓድሕድ ብምእታዋ እታ ካልኣይ ደረጃ እትዕቁብ ዝነበረት ኢትዮጵያውያን ድሕሪ ኩናት ትግራይ ምስ መንግስቲ ኤርትራ ዝነበራ ዝምድና ተበቲኹ ናብ ምትፍናን ምስ ኣተወት ኣብ ኣዲስ ኣበባ ዝነብሩ ኤርትራውያን ዋላ እኳ ወረቐት ዘለዎም ኣደዳ ግፋን ማእሰርትን ገንዘባዊ ምዝመዛን ጉድድ ምስጓጉ ናብ ኤርትራ ኮይኖም እዮም بس دما يوغندا قند مساجريت إيرتران سدتنياتات كتكون كيلا እቲ ሚኒስተር ሳም አንጎላ
ምስ መንግስቲ ኤርትራ ከገብሮ ዝሓስቦ ዘሎ ዘተ ብምንታይ ከም ዝዛዘም ንምግማት ኣጸጋሚ ይመስል። ምክንያቱ ወኪል ሚኒስትሪ ጉዳያት ወጻኢ ኣብ ለካቲት 2016 ኣብ ዝሃበ መግለጺ መንግስቲ ኤርትራ ብወግዓዊ ንጉድን ምስጓግ ዜጋታቱ ዝቃወም ኮይኑ ፖሊስና ንወለንታዊ ምምላስ ዝያዳ ዝድግፍ እዩ። ተኾነ ሓንቲ ተቐባሊት ሃገር ንዜጋታትና ብግዴታ ክትሰጉግ እንተወሲና ቅድሚኡ ኣብቲ ጉዳይ እዚ ዘተ ክንገብር የድልይሉ ነይሩ። ሓደ ዜጋ ብወለንቱ ካብ ኤርትራ ክምለስ ምስ ደሊ ድማ ብዘሕጋዊ መንገዲ ሃብቲ ሃገር ብምምፅኡ ናይ ተዓሳፈሩን ክመልእን 2% ቀረፅ ክኸፍል ይግደድ እዩ። ነዚ ሕጋዊ ፀገማት እዚ ብምጥቃስ ድማ ኤርትራ ነቶም ብግዴታ ዝስጎጉ ዜጋታት ናይ መገሻ ወረቐት ክትህብ ፈቃደኛ ብዘይምዃና ከም ስዊዘርላንድ፣ ጀርመን ዝኣመሰላ ሃገራት ኤሮጳ ስደተኛታት ክመሳ ከምዘይከኣላ ክገልፃ ፀኒሐን እየን። ብመሰረት ፀብፀባት ትካላት ስደተኛታት ሕቡራት ሃገራት ኣብዚ እዋን እዚ ልዕሊ 679,000 ኤርትራውያን ስደተኛታት ሓተት ዕቁባ ኮይኖም ኣብ መላእ ዓለም ተመዝጊቦም ይርከቡ። ዞባዊ ሰላም ንምርጋፅ ኣሜሪካ ምስ ኢትዮጵያ ብምትሕባር ክትሰርሕ ምዃና ተገሊጹ። ኣምባሳደር ኣሜሪካ ኣብ ኢትዮጵያ ኤርቪን ማሲንጋን ኣሜሪካ ምስ ኢትዮጵያ ብምትሕባር ኣብ ዞባ ምብራቕ ኣፍሪቃ ሰላም ንምርጋእን ንምስፋንን ከም እትሰርሕ ገሊጹ። እቲ ኣምባሳደር ነዚ ዝገለጸ ኣብ ኣዲስ ኣበባ ኣብ ዝካየድ ዘሎ ኣህጉራዊ ባይታዊ መድረኽ ሓበሬታን ጸጥታን ኣብ ዘስምዖ መደረ እዩ። ኣምባሳደር ማሲንጋን ኣብ መደረኡ ኣሜሪካ ኣብ ዓውድታት ጸጥታን ምትሕባርን ምስ ኢትዮጵያ ብዝያዳ ብቐረባ ክትሰርሕን ቆራጽነት ከም ዘለዋ ኣስሚሩሉ እዩ። ተወሳኺ ከም ግብረ ሽበራውን ስግረ ደባዊ ስግኣት ጸጥታን ዘይሕጋዊ ምስጋድ ደቂ ሰባትን ዝኣመሰሉ ዝተሓላለኹ ዞባዊ ጸገማት ብሓባር ንምክልኻል ምድልዋት ሓበሬታን ምትሕባርን ትካላት ኣገዳሲ ምዃኑ ኣብሪሁ። ካብ ክፍሊ ሓበሬታ ባይተ ወከልቲ ህዝብን ዝተረኽበ ሓበሬታ ከም ዘመልክቶ ምዕያል ትካላት ጸጥታ ንኢትዮጵያን ንማሕበረሰብ እቲ ዞባን ዘላቐ ሰላም ንምርጋፅ ቀንዲ መሰረት ምዃኑ እቲ ኣምባሳደር ጠቒሱሎ። ኣብ መወዳእታ ኣሜሪካ ምስ ኢትዮጵያ ዘለዋ ናይ ነዊሕ እዋን ሽርክነት ብዝያዳ ጉልጽነትን ተሓታትነትን ብዘለዎ መንገዲ ኣብ ዓውድታት ቴክኖሎጂን ጸጥታን ሓዊሱ ክድርዕ ድሌት ከም ዘለዋ ኣምባሳደር ኤርቪን ማሲንጋን ወግዓዊ ከም ዝገበረ ጸብጸባት ይሕብሩ። ተወሳኺ ኣብ ኢትዮጵያ ግጭትን ፋሉላዊ ማእሰርትን ስግኣት ሓለዋ ሰብኣዊ መሰላት ኮይኖም ከም ዝቐጸሉ ተገሊጹ። ኣብ ኢትዮጵያ ግጭት፣ ጸገማት ጸጥታ ምፍንቓልን ዘይሕጋዊ ቅትለት ሲቪላትን ኣካላት ጉድኣትን ድሌታዊ ዝተናውሐ ማእሰርትን ስጋት ሓለዋ ሰብኣዊ መሰላት ኮይኖም ከም ዝቕጽሉ ኮሚሽነር ሰብኣዊ መሰላት ኢትዮጵያ ከም ዝገለጸ ጸብጸባት ዶይቼ ቬለ ዓቢሩ። እቲ ኮሚሽን ነዚ ዝበለ ኣብ ዝቕጽል ዘሎ 5 ዓመታት ነዊሕ እዋን ዝኸይድ ውጥን ንትግባር ርእዩ ኣመልኪቱ ወግዓዊ ኣብ ዝገበረሉ ሰነድ እዩ። እቲ መደብ ኣብ ናጻ መራኸቢታት ሓፋሽን ጋዜጠኛታት እናወሰኸ ዝመጸ ቀይዲ ተበጻሕነት ምንጭታት ሓበሬታ ከጉድሎ ከም ዝኽእል እውን ሓቢሩሎ። ኣብ ሓለባ ሰብኣዊ መሰላት ተሃገር ዝሰርሕ ትካል ሲቪክ ማሕበር ብወገኑ ስጋኣት ይሰመኮ ከም ዝድግፍ ብምጥቃስ ምህዳእ ግጭትን ወጥረን ነቶም ስጋኣታት ንምንካይ ቀንዲ መፍትሒ ከም ዝኸውን ገሊጹ። ፕሬዚደንት ኣሜሪካ ዶናልድ ትራምፕ ኣብ ቱርክ ኣብ ዝተኻየደ ዋዕላ ኺዳን ሰሜን ኣትላንቲክ ኔቶ ኣብ ዝነበረሉ እዋን ኣብ መንጎ ኣሜሪካን ኢራን ዝነበረ ተኹስ ደው ናይ ምባል ስምምዕ ምብቅዑ ኣዊጁ እዩ። ስጉምቲ እዚ ቅድሚ 3 ሰሙን ተራእዩ ዝነበረ ናይ ዘተ ማዕጾ ዝዓጹ እዩ ዝመስል። እቲ ፕሬዚደንት ኣሜሪካ እቲ ኣብ ኣንካራ ዝተኻየደ ዋዕላ ኔቶ እቲ ተኹስ ደው ናይ ምባል ስምምዕ ዘብቅዐ ይመስለኒ ካብ ሕጂ ንድሓር ምስኣቶም ክሰማማዕ ኣይንደልን መታለልቲ እዮም ክብል ገሊጹ። ዶናልድ ትራምፕ ምስ ኢራን ተገይሩ ዝነበረ ናይ ተኹስ ደው ናይ ምንባር ስምምዕ ከም ዘብቅዕ እኳ እንተገለጸ እንተኾነ ግን ዲፕሎማስያዊ ዘተ ዝርርብን ክቕጽል ምዃኑ ብወግዒ ገሊጹሎ። እዚ መግለፂ እዚ ኣብ ማእከላይ ምብራቕ ሓድሽ ወታደራዊ ግጭትን ወጥርን ድሕሪ ምኽሳቱ ዝመፀ እዩ። እቲ ናይ ተኹስ ደው ምባል ምብቅዑ ዶናልድ ትራምፕ ኣብ ናቱ ማሕበራዊ መራኸቢታት ትሩዝ ሶሻል ኣብ ዝሃበ መግለፂ ኢራን ዝርርብ ክንቅጽል ሓቲታትና ኣላ፣ ንሕና ድማ ተሰማሚዕና እንተኾነ ግን እቲ ናይ ተኹስ ደው ምባል ውዕል ሙሉእ ከም ዘብቅዐ ብንጹር ኣፍሊጥናዮም ኣለና ክብል ገሊጹ። ምኽንያት ምፍሻል እቲ ስምምዕ እቲ ናይ ተኹስ ደው ምባል ስምምዕ ዝፈረሰሉ ቀንዲ ምኽንያት ኢራን ኣብ ቀረባ መዓልታት ኣብ ወሽመጥ ሄርሙዝ ኣብ ዝርከብ ናይ ንግዲ መራኸቢታት ታንከራት ነዳዲ መጥቃዕቲ ብምፍጻማ እዩ። ኣሜሪካ ነቲ መጥቃዕቲ ምላሽ ኣብ ዝሃበትሉ ኣብ ውሽጢ ኢራን ኣብ ዝርከቡ ልዕሊ 80 ወታደራዊ ዕላማታት ሓያል ናይ ኣየር መጥቃዕቲ ፈጺማ እያ። ኢራን ብወገና ኣብ ዞባ ወሽመጥ ባሕሬንን ኩዌትን ኣብ ዝርከብ ናይ ኣሜሪካ ወታደራት ማዓስከራት ሚሳይላት ብምትኳስ ምላሽ ይባትሉ ነይራ። ኩናት ዳግማይ እኳ እንተተጓሃረ ክልቲኦም ወገናት ብመንገዲ ቀጠርን ፓኪስታንን ዝግበር ዘሎ ናይ ማእከላይ ዲፕሎማስያዊ ጻዕታት ክቕጽሉ ፈቃደኛታት ምዃኖም ኣመልኪቶም ኣለዉ። ጽልዋ ዝውሳነ እዚ ሓድሽ ወጥሪ እዚ ብፍላይ ኣብ ኣህጉራዊ ዕዳጋታት ነዳዲ ዓቢ ጽልዋ ዘሕደረ ኮይኑ ዋጋ ነዳዲ ዳግማይ ክብ ከም ዝብል ገይርዎ ኣሎ። ትራምፕ ብተወሳኺ ኢራን ንዑ ንምቕንጻል ትገብሮ ዘላ ውጥን እንተቐፂላ ሓያል ወታደራዊ ስጉምቲ ከም ዝወስድ ኣጠንቂቕሎ። ብተወሳኺ ዶናልድ ትራምፕ ኣብዚ እዋን እዚ 1000 ሚሳይላት ኣሜሪካ ምስ እስላማዊ ሪፓብሊክ ኢራን ንምውፋር ተዳልዮም ተጻዒኖም ከም ዘለዉ ብወግዑ ኣፍሊጡ።
زوتون متنقطع دحتي قبل عليه هوتو حدقاتات كم زلو زحبر صبصبات كوينو ات بريزنت سراويت امريكا نمسرت لمعت ايران نحد عامت ملو كعنو تأزاز كم استوهابن توسخ من واحد كبرلو خمس خل اراغيصلو زي مغلص ازي دبلوماسياو صعاتات اب تحت زيتا ادنه صقطي اب صنحلو اوان رسمع بالهم زلو زغلحيو منግስት ሱዳን ነት በአሜሪካ ዘቀረበ ናይ ሰላም መገድን መቀበል ሓይታት ቁጥፍ ደገፍ RSF ካብ ኩለን ኣብ ትሕቲ ቁጥጥር ዘለዋ ከተማታት ሙሉእ ክወፅን ዕጥቁ ክፈትሐን ከም ቀንዲ ቅድመ ኩነት ኣቐሚጥዎሎ እዚ መርገጽ ዝተገልጸ መንግስት ሱዳን ንማእከላይ ምትእስሳር ኣሜሪካ መልሲ ንምሃብ ሰላም ኣብ ሱዳን ንምምላስ ዝተሰማምዐ ወግዓዊ ሰነድ እዩ ናይቲ ሰነድ ውጥን ቀንዲ ነጥብታት እቲ በአሜሪካ ዘቀረበ ኣሳት ንተስዓ መዓልታት ዝጸንሕ ሰብኣዊ ዕርቂ ክግበር ይጽውዕ መንግስት ሱዳን ነታ ሓሳብ እዚ ተቀቢልዎ እዩ እንተኾነ ግን እቲ ዕርቂ ኣብ መላእ ሃገር ብሓፈሻ ክጅምር ዝኽእል RSF ካብ ኩለን ከተማታት ክወፅእ እንተኽኢሉ ጥራይ ምዃኑ ኣነፂሩሎ ኣሜሪካ ብትውጥን RSF ካብ ዝተወሰነ ከተማታት ከም ሰሜን ዳርፉርን ሰሜን ኮርዶፋንን ጥራይ ውሱን ምውፃእ ክገብር ክሓትት ከሎ ሰራዊት ሱዳን ግን ካብ ግንቦት 11 2023 ጀሚሩ RSF ዝሓዞም ኩሎም ከተማታት ሰብኣዊ መበቆላት እቲ መንግስታዊ ትካላትን ክለቅቕ ከም ዘለዎ ሓቲቱሎ እቲ ሰነድ RSF ዕጥቁ ክፈትሕን ከረክብን ከምኡውን እቲ ናይ ምውፃእ መስርሕ ብውድብ ሕቡራት ሃገራት UN ዝምራሕ ጸጥታዊ ምድላዋትን ሃገራዊ ተዓዛብነት ክከታተልዎ የቐምጥ እቲ ሰብኣዊ ዕርቂ ሰብኣዊ ሓገዛት ብዘይ ዕንቅፋት ንምብጻሕን ንድሕነት ሰላማዊ ሰባት ተመዛበልትን ከምኡውን ቀጻሊ ቀጥታዊ ዘይኮነ ናይ ሰላም ዘተ ባይታ ንምፍጣር ዝዓለመ እዩ ሓይታት RSF ነቲ ብኣሜሪካን ሃገራት ዓረብን ዘቐረበ ናይ ሰላም ሓሳብ ብጽሑፍ ከም ተቐበልዎ ገሊጾም እዮም እንተኾነ ግን ንናይ ሰራዊት ሱዳን ቅድመ ኩነት ካብ ኩሉ ከተማታት ምውፃእ ካብ ፖለቲካውን ላዕሊ ሕልሚ ብምባል ነፂጎም ኣለዉ እቲ ናይ ኣሜሪካ ፍሉይ ኣማኻሪ ሞሽዑት ቡሉስ መራሒ ሰራዊት ሱዳን ጀነራል ዓብደልፈታሕ አልቡርሃን ነቲ ሰነድ ነፂግዎ ኢሉ እኳ እንተነበረ ጥንሒ ግን ሰራዊት ሱዳን ነቲ ናይ ሰላም መንገዲ ብኣወንታ ከም ተቐበልዎ ምምሕያሻት ከም ዘእተውሉን ሓቢሩ እዩ እዚ ኣብ መንጎ ሰራዊት ሱዳን RSFን ዘሎ ናይ መረጋገፂ ጋግ ነቲ ካብ ሚያዝያ 2023 ጀሚሩ በአማይታ ሸሓት ዝቁጠሩ ሰባት ዘህለቀ በሚሊዮናት ዘመዛበለን ኩናት ሱዳን ንምግታእ ዝግበር ዘሎ ናይ ዲፕሎማሲያዊ ጻዓታት ዛጊት ዓቢ ዕንቅፋት ኮይኑ ይርከብ ኣብ ተቓደባት ኬንያን ሶማልያን ብፍሉይ ሓይሊ ሶማልያ ኣብ ዘካየደ ወታደራዊ ስርሒት ሓደ ላዕለዋይ ኣዛዚ ኣልሸባብ ክትሓዝ ከሎ ሰለስተ ዕጡቃት ድማ ከም ዝሞቱ ሄራን ኦንላይን ብ10 ሓምለ ሓቢሩ ስርሒት ኣብታ ከተማ ኦሲንጎን ወጻኢ 42 ኪሎ ሜትር ርሒቓ እትርከብ ከተማ ባግዳድ ናብ ደቡብ ኬንያ ገጻ ኣብ ዝርከብ ከባቢ ከም ዝተኻየደ ምንጭታት ተኸባቢ ይሕብሩ ትካላት ጸጥታ ከም ዝሓበርዎ እቲ ኣዛዚ ኣብ እዋን ስርሒት ጸረ ሽበራ ብህይወት ከም ተታሕዘን ካልኦት ሰለስተ ዕጡቃት ኣልሸባብ ተባሂሎም ከም ዝተጠርጠሩ ሰባት ከም ተቐሉ ይሕብር እቲ መራሒ ሚሊሻ ተባሂሉ ዝተጠርጠረ ምስ ካልኦት ኣባላት ዝተጠርጠሩ ናብ ኬንያ እናተጓዓዘ ከም ዝነበረን ናብቲ ሃገር ንምእታው ተቓሪቡ ምንባሩ ዝወፀ ጸብጸባት የመልክት ኣብቲ ስርሒት ብርክት ዝበሉ ኣጽዋራት መሳርሒታትን ሰነዳት ከም ተረኽበ ተገሊጹ እቲ ስርሒት ኣካል ናይቲ ሓይልታት ጸጥታ ኬንያን ሶማልያን ኣብ ገለ ከባቢታት ሶማልያ ብፍላይ ድማ ኣብ ደባት ኬንያ ዝቐረበ ዞባታት ዝንቀሳቐስ መርበብ ኣልሸባብ ንምጥፋእ ዝገብርዎ ዘለዉ ቀጻሊ ጻዓታት ምዃኑ እቲ ዝወፁ ዘለዉ ጸብጸባት ይሕብሩ ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል ቁጡፍን እዋናውን ሓበሬታ ክትረኽቡ ላይክ ሼር ኮመንት ሳብስክራይብ ትገብሩ ብኽብሪ ዕድም ስለዝሰናይ እዩ